ሰላም ኣሕዋት፣ ሎማዓንቲ ሕጽር ዝበለት መልእኽቲ ሒዘ መጽየ ዘለኹ፣ ኩሎም ኣሕዋትና ክጥንቀቑሉ መታን ናብ ኩሎም ሼር በልዋ። ባርከስ፣ እዚ ማርደር ሆርነት ዝተባህለ ዓይነት ንህቢ ቅድሚ ሕጂ ኣብ ኤስያ ዝረአ ዝነበረን ኣብ ንህቢ ነዞም ንዓና መዓር ድህቡና ሳዕቤናት ዘውርድ ዝነበረን፣ ሕጂ ግዜ ግን ኣብ ዓለም ሙሉእ ይዝርጋሕ ከም ዘሎን፣ ድሮ እኳ ካብ ኤስያ ወጻኢ ናብ ኣሜሪካ ዋሽንግተን ተራእዩ። እዚ ንህቢ እዚ እንታይ ዓይነት እዩ ንህቢ፣ ካበይ መጺኡ፣ እንታይ ሳዕቤን ከውርድ ይኽእል ኣብ ሰባት ዝብል ኣርእስቲ ንእሽተይ ክንርኢ ኢና ማለት እዩ። እዚ ንህቢ እዚ ቅድሚ ሕጂ ከምቲ ንፈልጦ ነቶም ንህቢ መዓር ዝህቡና ንዕኦም የጥቅዕ፣ ካልኦት ሓሰኻታትን ኣብ ሓጺር ግዜ ዝቐትል ኮይኑ፣ ኣብዚ ሕጂ ግዜ እዚ ግን ኣብ ሰባት ምንካስ ከም ዝጀመረ እዩ ዝዝረበሉ ዘሎ። እዚ ንህቢ እዚ ክሳብ 40 ኪሎ ሜተር ንሰዓት ፍጥነት ክኸይድ ይኽእል ማለት እዩ። በዚ ንህቢ እዚ ተተነኺስካ ድማ ክሳብ ሸውዓተ ናይ ሓደ ኖርማል ንህቢ ሸውዓተ ዕጽፊ ናቱ ቃንዛ ይስምዓካ ወይ ከዓ ሸውዓተ ዕጽፊ ናቱ መጥቃዕቲ ኣለዎ ማለት እዩ። እዚ ንህቢ ክንርኢ ከለና ልክዕ ከምቲ ንህቢ ንሕና ንመዓር ንወስደሉ ከምኡ ዓይነት ባህርታት ኣለዎ። ንኣብነት ብግሩፕ ኮይኑ ይጓዓዝ፣ ሽም ናቱ ኣለዎ። ካብ 50 ንላዕሊ መብዛሕትኡ ግዜ እቲ ግሩፕ ማለት እዩ። እቲ ግሩፕ ናቱ ዝሓዝስ ካብ 50 ሆርነት ንላዕሊ ማለት እዩ። ናይዚ ፍልይ ዝበለ ነገር ዘሎ ግን መቐመጢኡ ቦታ ወይ ከዓ መስፈሪኡ ዋላ ኣብ ትሕቲ መሬት እውን ክሰርሕ ይኽእል እዩ። ካብ ትሕቲ መሬት እውን ይቕመጡ እዮም። ሕጂ ካብ ትሕቲ መሬት ቦሎኽ ኢሎም ይወፁ፣ ሰባት ይነኽሱ ገለ ማለት እዩ። ሆርነት ምስ ነኸሰካ ከመይ ይስምዓካ ወይ እንታይ ዓይነት ሳዕቤን የምፀልካ ዝብል ሕቶ እንድሕር መፂኡ፣ ከምቲ ኤክስፐርት ዝብልዎ ካብ ክልተ ንላዕሊ እንድሕር ተነኺስካ ኣብ ሞት ከስዕበልካ ይኽእል እዩ፣ ቅልጡፍ ሕክምናዊ ክንክን እንተዘይረኺብካ ማለት እዩ። እንታይ እዩ ዝገብረካ እዚ እንስሳ እዚ? እንድሕር ኣብ ኢድካ ንኣብነት ነኺስካ፣ ኣብታ ዝነኸሰካ ቦታ ኣብ ውሽጢ 45 ሰከንድ ሕበጥ ይፈጥር ማለት እዩ። ሕበጥ ይፈጥር። ድሓር እቲ መርዚ ኣለዎ እዚ ወይ ከዓ ሓደ ባእታ ኣለዎ፣ ኖይሮቶክሲን ዝበሃል መርዚ ኣብ ነብስኻ ምስ ኣተወ ቅድም ነቲ ቆርበትካ የማህምኖ፣ ነቲ ቆርበትካ ማህሚኑ ድማ ነቶም ውሽጢ ዘለዉ ቀያሕቲ ዋህያታት ደምካ ንዖም የጥቅዖም ማለት እዩ። ኣብ ውሽጢ 45 ክሳብ 72 ሰዓታት ዘሎ ድማ እንድሕር ሕክምናዊ ክንክን እንተዘይረኺብካ፣ ኣብታ ዝተነኸስካላ ኣብታ ኢድካ እንድሕር ኮይና፣ ኣብታ ኢድካ ብሙሉኣ ረኽስን ሕበጥን ትፈጥር፣ ብሙሉኣ ትረክስ ማለት እዩ እዚኣ ኢድካ። እዚ መርደር ዝብል ዘሎ ካብ ናይ ኣሜሪካ ዘውፅሉ ሽም እዩ። ይቐትል፣ ሰብ ስለ ዝቐትል፣ ንእሽተይ እንስሳ ሰብ ክቐትል ስለ ዝኽእል መርደር ሆርነት ተባሂሉ ማለት እዩ። ከምዚ ኣብ ስእሊ ንሪኦ ዘለና ድማ ኣብ ጃፓን ዓመታዊ ካብ 30 ክሳብ 50 ሰባት በዚ ናይዚ መርደር ሆርነት መጥቃዕቲ ይሞቱ ነይሮም ማለት እዩ። መብዛሕትኡ ግዜ ኣብ ጫካታት ናይ ጃፓን ኣብ በረኻ ምስ ከድካ እዩ ዝረኽበካ ማለት እዩ። ኣብዚ ሕጂ ግዜ እዚ ግን ኣብ ኣሜሪካ ምስ እንተወሲኻትላ ኣብ ዋሽንግተን ተራእዩ ኣሎ ማለት እዩ። ኣብ ኤስያ ዝበልኩኹም ኣብ ቻይና፣ ሂንዲ ይረአ ነይሩ ካብ ቅድም፣ ሕጂ ኣሜሪካ ተወሲኹ ኣሎ ዋሽንግተን ማለት እዩ። ናብ ኩሎም ኣሕዋት መታን ክትበጽሕ ሼር በልዋ፣ ንቻነልና ደገፍኩም ከተርእዩናን ናይ ወትሩ ተኸታተልቲ ቻነልና ክትኮኑን ሳብስክራይብ ክትገብሩ ብትሕትና ንሓትት። ምሳኹም ዝጸናሕኩ ሓውኹም ሳይሞን እየ። ሰናይ ቅነ።